በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ድሕርዚ ኢየሱስ ንደቀ መዛሙርቱ ኣብ ጥቓ ባሕሪ ጥብርያዶስ መሊሱ ተገለጸሎም። በዚ ከምዚ እውን ተረኣዮም። ስምዖን ጴጥሮስን ዲድሞስ ዝብልዎ ቶማስን ኣብ ገሊላ ናብ እትርከብ ካብ ቃና ዝኾነ ናትናኤልን ደቀ ዘብዴዎስን ክልተ ካልኦት ካብ ደቀ መዛሙርቱን ሓቢሮም ነበሩ። ስምዖን ጴጥሮስ ድማ ኣነስ ዓሳ ከስግር ክኸይድ እየ በሎም። ንሳቶም ከዓ ንሕና እውን ምሳኻ ክንኸይድ ኢና በልዎ። ወፂኦም ድማ ናብ ጃልባ ኣተዉ። እንተኾነ በታ ለይቲ እቲኣ ሓደ እኳ ኣይሓዙን። ምድሪ ምስ ወግሐ ኢየሱስ ኣብ ገምገም ባሕሪ ደው በለ። እቶም ደቀ መዛሙርቱ ግና ኢየሱስ ከም ዝኾነ ኣይፈለጡን። ኢየሱስ ደቀይ ዝብላዕ ዶ ኣለኩም በሎም። ንሳቶም ድማ የብልናን ኢሎም መለሱሉ። ንሱ ከዓ ነቲ መርበብ ናብ የማን ጃልባ ኣቢልኹም ደብርይዎሞ ክትረክቡ ኢኹም በሎም። ሽዑ ነቲ መርበቦም ደርበይዎ እሞ ካብ ብዝሒ ዓሳ ዝተለዓለ ምስሓቡ ሰኣኑ። እቲ ኢየሱስ ዝፈትዎ ደቀ መዝሙር ከዓ ንጴጥሮስ ጐይታ እኮ እዩ በሎ። ስምዖን ጴጥሮስ ድማ ጐይታ ምዃኑ ምስ ሰምዐ ጥራሕ ዝባኑ ስለ ዝነበረ ክዳኑ ተዓጢቑ ናብ ባሕሪ ዘለለ። እቶም ካልኦት ደቀ መዛሙርት ግና ካብ ወሰን ባሕሪ ኣስታት 100 ሜትር ዝኣክል ጥራሕ ርሒቖም ስለ ዝነበሩ ነቲ ዓሳ ዝመልአ መርበብ እናሰሓብዎ ብጃልባ መጹ። ናብ ምድሪ ምስ ወረዱ ከዓ ኣብ ልዕሊኡ ዓሳ ዝነበሮ ጓህርን ዝተሰርዐ እንጀራን ረኣዩ። ኢየሱስ ከዓ ካብዚ ሕዚ ዝሓዝኩምዎ ዓሳ ኣምጽኡ በሎም። ስምዖን ጴጥሮስ ናብታ ጃልባ ደይቡ ነቲ 153 ገዘፍቲ ዓሳ ዝመልአ መርከብ ናብ ምድሪ ጐተቶ። ብዙሓቱ ክሳዕ ክንድዙይ ዝኣክል እንተኾነኳ እቲ መርበብ ኣይተቐደደን። ኢየሱስ ድማ ንዑ ብልዑ በሎም። እቶም ደቀ መዛሙርቱ ንሱ ጐይታ ምዃኑ ስለ ዝፈለጡ ካብቶም ሓደ እኳ ንስኻ መን ኢኻ ኢሉ ክጥይቖ ዝደፈረ ኣይነበረን። ኢየሱስ መጺኡ ነቲ እንጀራ ኣልዒሉ ሃቦም። ካብቶም ዓሳ እውን ከምኡ ካብ ሙታን ድሕሪ ምትስኡ ንደቀ መዛሙርቱ እንትግለጸሎም እዙይ ሳልሳይ ግዜ እዩ። ምስ መሲሑ ድማ ኢየሱስ ንስምዖን ጴጥሮስ ስምዖን ወዲ ዮና ካብዚኣቶም ኣብሊጽካ ዶ ትፈትወኒ ኢኻ በሎ። ንሱ ከዓ እወ ጐይታ ኣነ ከም ዝፈትወካ ንስኻ ትፈልጥ ኢኻ ኢሉ መለሰሉ። ኢየሱስ ከዓ መሓሲኣይ ኣብልዕ በሎ። ንኻልኣይ ግዜ ድማ ስምዖን ወዲ ዮና ትፈትወኒ ዲኻ በሎ። ንሱ ድማ እወ ጐይታ ኣነ ከም ዝፈትወካ ንስኻ ትፈልጥ ኢኻ በሎ። ንሱ ከዓ ኣባጊዐይ ሓሉ በሎ። ንሳልሳይ ግዜ ድማ ስምዖን ወዲ ዮና ትፈትወኒ ዲኻ በሎ። ጴጥሮስ ንሳልሳይ ግዜ ትፈትወኒ ዲኻ ስለ ዝበሎ እናሓዘነ ጐይታ ንስኻ ኹሉ ትፈልጥ ኢኻ ኣነ ከም ዝፈትወካን ትፈልጥ ኢኻ በሎ። ኢየሱስ ከዓ ኣባጊዐይ ኣብልዕ ንስኻ ጐበዝ እንተለኻ ባዕልኻ ሕቖኻ ተዓጢቕኻ ናብ ዝደለኻዮ ትኸይድ ነርካ። ምስ ሸምገልካ ግና ኣእዳውኻ ከም እተልዕል እሞ ሕቖኻ ካልእ ከም ዘዕጠቐካ ናብ ዘይደለኻዮ እውን ከም ዝወስደካ እማን እማን
እብለካ ኣለኹ በሎ። እዙይ ዝበለ ጴጥሮስ ብከመይ ዝበለ ሞት ንእግዚአብሔር ከኽብሮ ከም ዘለዎ ምንቲ ከመልክቶ እዩ። እዙይ ምስ በለ ከዓ ተኸተለኒ በሎ። ጴጥሮስ ድማ ግልጽ ኢሉ ነቲ ኢየሱስ ዝፈትዎ ደቀ መዝሙር ክስዕብ እንተሎ ረአዮ። ንሱውን እቲ ክድረሩ እንተለዉ ናብ ኢየሱስ ጽግዕ ኢሉ ጎይታ ኣሕሊፉ ዝህበካ መን እዩ ዝበሎ ደቀ መዝሙር እዩ። ሽዑ ጴጥሮስ ንዕኡ ሪኡ ንኢየሱስ ጎይታ እዙይከ ከመይ ክኸውን እዩ በሎ። ኢየሱስ ከዓ ክሳዕ ዝመጽእ ክጸንሕ እንተ ደለኹኸ እንታይ ኣእተወካ? ንስኻ ግዳ ተኸተለኒ በሎ። ስለዙይ እቲ ደቀ መዝሙር እቱይ ኣይመውትን እዩ ዝብል ዘረባ ኣብ ማእኸል ኣሕዋት ተሰምዐ። ኢየሱስ ግና ክሳዕ ዝመጽእ ክጸንሕ እንተ ደለኹኸ እንታይ ኣእተወካ እዩ ዝበለ እምበር ኣይመውትን ኣይበለን። እቲ ብዛዕባ እዙይ ዝመስከረን ዝጸሓፈን እዚ ደቀ መዝሙር እዙይ እዩ። እቲ ምስክርነቱ ሓቂ ምዃኑ ድማ ንሕና ንፈልጥ ኢና። ኢየሱስ ዝገበሮ ካልእ ብዙሕ ነገራት'ውን ኣሎ። ኩሉ በብሓደ ተጻሒፉ እንተ ዝኸውንስ ነቲ ዝጸሓፍ መጻሕፍቲ ዓለም ኣይማእኸሎን ይመስለኒ። እዚ ዮሃንስ ዝጸሓፎ ናይ ጎይታና ኢየሱስ ክርስቶስ ቅዱስ ወንጌል እዩ። ኣብ ስደት ዘለዉ ኣሕዋትና ብሰላም ናብ ዓዶም ክምለሱን ዝሓመሙ ኣሕዋትና ድማ ናብ ዝነበርዎ ጥዕኛ ንክምለሱ እግዚአብሔር ምሳኻትኩም ይኹን። አሜን።